ባባ፣ ኣነ በዚ ሕጂ ተፈጢሩ ዘሎ ኩነታት ብሓንሳብ ንሰሌ ክሕዶ ይጸበየኒ። ዓመታት ከም ወላዲ ኮይኑ ኣልዩኒ። ናይ ኣስቤዛ፣ ገዛ ክራይ፣ ኮታስ ኩሉ ዘድልየኒ ነገር እንዳገበረ ዘጽንሓኒ ሰብ ንሱ እዩ። ንዓይ ከም ሰብ ጥዑም ሰብ እዩ ነይሩ። ዋ፣ ሳቤላ እንታይ ትዛረቢ ኣለኺ? እንታይ ኢሎም ነጊሮምኺ? እስከ ንገርኒ። እትፈልጦ ታሪኽ እሞ እንታይ ክደግመሉ እየ ኣነ? ደሓን፣ ኣነ ኸዓ እቲ ዝበለኹ ኸዓ ኣነ ፈልጦ። ጽቡቕ። ቤተሰብ ኢኻ ሓቀይ? ካልእኸ? 4000 ዶላር ገንዘብ ወሲድካ ኣላ። ቀጽሊ። ንገዳም እውን ዝወሰድካሉ ገንዘብ ኣለካ። እሺ፣ ቀጽሊ። ኣብ ደገ እውን ውላድ ኣለካ። ቁሩብ ጸገምካ ዝርደእልካ ሰብ ዶ ትስእን ኢኻ? እንታይ ደኣ ኾንካ? ድዒ በጃኺ ኢለኪ። ሕጂ ኸኣ ምስ ታዲ ሓደን ክልተን ተባሂልና። ምስ ኣዴኻ ደኣ እሂ እንታይ? ኣንቲ ሱዚ እንታይ እሞ ክንብል ኢና? ውራይ እንተ ዘይገበርና ዶ ገለ ትብል ኣላ በቃ። ዋ፣ ኣነስ ንስኻ ክትረጋጋእ ኢለ እምበር ገዛና እኮ ይጽበዩኒ እዮም ዘለዉ። እንታይ? እንታይ እዮም ዝጽበዩኺ? መዓስ ሂብክኒ? ኣበየናይ ግዜ? ኣበየናይ መዓልቲ? ሓንሳብ ኣወዳእኒ። እውይ በስመ ኣብ። በስመ ኣብ በስመ ኣብ ኣይኮነን ሕጂ። ሰለይ፣ ኩሉ ክትብሎ ዝጸናሕካ ሰሚዐካ እንዴ? ሰምዖ ጥራይ ዘለካ። ሓንቲ ሕቶ ግደፊ፣ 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 ቀድሕ ኣለኹ፣ ግደፊ። ግደፊ ሳቢ። ቀጽል። እሞ ጓለይሲ መፈተኒት እያ? ቤተ ፈተና እያ? ብህይወትን ብናብራን ክትፍተን ኮላ ግን ኣነ እየ ጎና ነይረ። ሕጂ ንሳቤላ ልዕለይ ሓላዪ ክትኮነላ ኣይትፈትን። እታ ጓለይ? እታ ኣፍቃሪተይ እምበረይ። ሰሎሞን፣ ኣነ እዝን እዝን ኣይብልን እየ። ኣይትፈልጠኒ፣ ኣይፈልጠካ። ካብዛ ሰዓት እዚኣ ኸኣ ጓለይ ክህበካ ፍቓደኛ ኣይኮንኩን። በቃ።